ሓደጋታት ምግባር ልዕሊ 3.3 ሚልዮን ናቕፋ ከም ዘውፅአ፣ ግዳያት ዕልቕልቕ ፎሮ ንምርዳእ ዝተወስደ ተበግሶ ድማ ናይዚ መርኣያ ከም ዝኾነ ኣብሪሆም። ስድራ ስዉኣትን ጽጉማትን ንምሕጋዝ መንግስቲ ንዝገብሮ ዘሎ ጻዕሪ ንምዕዛዝ እውን ኣስታት 274,000 ናቕፋ ተዋጺኡ ምህላዉ ዝሓበረ ኣቶ ዘርእዝጊ፣ ማዕከን ሕድሪ ሰማእታት ንምስሳን ዝካየድ ጻዕሪ ቀጻሊ ምዃኑ ኣብሪሆም። ስፖርታዊ ንጥፈታት ኮማዊ ሰረት ንምትሓዙ ብዝግበር ዘሎ ጻዕሪ ህዝቢ ልዕሊ 8 ሚልዮን ናቕፋ ከም ዘዋጽአ፣ በዚ ድማ ዞባ ዓንሰባ ኣብ ሊግ ኤርትራ ክትሳተፍን ኣብ ሃገራዊ ውድድራት ንኡስ ዞባ ዝውክላ ጋንታታት ክቖማን ከም ዝበቕዓ እውን ሓቢሮም። ብዘይካዚ ንመምህራን ንምትብባዕን ሕጽረታት ኣብያተ ትምህርቲ ንምፍታሕን ልዕሊ 4.5 ሚልዮን ናቕፋ ከም ዝተበርከተ ዓብዪ ኣበርክቶ ይገብር ከም ዘሎን ኣብሪሆም። ደቂ ኣንስትዮ ኩሉ መዳያዊ ተሳትፎአን ንምዕዛዝ ተፈጢሩለን ንዘሎ ዕድላት ብግቡእ ክጥቀማሉ ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ኣብ ከተማ መንደፈራ ኣብ ዝተኻየደ ኣኼባ ኣዘኻኺራ። ብ23 ሰነ ኣብ ከተማ መንደፈራ ኣብ ዝተኻየደ ገምጋም ጨንፈር ሃማደኤ ዞባ ደቡብ ኣብ ዘስምዐቶ ቃል ወይዘሮ ተኽኣ ኣብ ቃልሲ ብመስዋእቲ ዝተረጋገጸ ማዕርነት ጓል ኣንስተይቲ ብዝግባእ ኣብ ወለዶታት ክሰርጽ ዝካየድ ስራሕ ክድንፍዕ ብምዝኽኻር ደቂ ኣንስትዮ ብትምህርትን ጥበብን ሰጒመን መነባብሮአን ኣብ ምምዕባል ክነጥፋ ኣተሓሳሲባ። ሓላፊት ጨንፈር ሃማደኤ ዞባ ደቡብ ወይዘሮ ኣበራሽ ህብታይ ድማ ኣብ ዘቕረበቶ መንፈቓዊ ጸብጻብ ስራሕ መነባብሮ ደቂ ኣንስትዮ ንምምሕያሽ ዘተባብዕ ንጥፈታት ከም እተሰላሰለ፣ ኣብ መላእ እቲ ዞባ ድማ ንቕሓት ደቂ ኣንስትዮ ኣብ ጥዕና፣ ፖለቲካ፣ ማሕበራውን ትምህርታውን መዳያት ክብ ንምባል ጎስጓሳት ከም እተኻየደ ኣብሪሃ። ኣብ ዝሓለፈ ዓመት ኣብ ሸውዓተ ንኡሳን ዞባታት ንዝርከብ 1,456 ደቂ ኣንስትዮ ልዕሊ 7.5 ሚልዮን ናቕፋ ብመልክዕ ልቓሕ ከም እተዋህበ፣ መብዛሕትአን ድማ ኣብ ሕርሻን ንግድን ብምንጣፍ ጽቡቕ ውጽኢት ብምምዝጋብ ልቓሐን ከም ዝመለሳ ሓቢራ። ተሳተፍቲ ድማ ንኣብነታውያን ደቂ ኣንስትዮ ዝግበር ምትብባዕ ክድፍዓሉ፣ ዝወሃብ ዕድላት ልቓሕ ውጽኢቱ ብግቡእ ክግምገም፣ ንቕሓት ሕብረተሰብ ንምብራኽ ዝካየድ ጎስጓሳት ክሰፍሑ ዝብሉን ካልኦት ርእይቶታትን ኣቕሪበን። ጨንፈር ሃማደኤ ዞባ ደቡብ ልዕሊ 100,000 ኣባላት ኣለውኦ። ኣብ ዞባ ደቡባዊ ቀይሕ ባሕሪ ኣብ ሃገራዊ መርመራ ሻሙናይ ክፍሊ ብሉጽ ውጽኢት ዘመዝገቡ 36 ተምሃሮ ሽልማት ፊዕማ ተዋሂቦም። ዋና ኣካያዲ ስራሕ ምምሕዳር ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ንዕዉታት ሽልማት ድሕሪ ምዕዳል፣ ትምህርቲ ዓንዲ ማእከል ምዕባለ ስለ ዝኾነ መንግስቲ ገዚፍ ወፍሪ ይገብረሉ ከም ዘሎ ጠቒሱ፣ ዝተዋህቦም ሽልማት ንዝበለጸ ውጽኢት ሓይሊ ዝፈጥር ምዃኑ ክግንዘቡ ብምዝኽኻር፣ ምምሕዳር ዞባ ንዕቤት ትምህርቲ ኣበርቲዑ ከም ዝሰርሕ ገሊጹ። ወኪል ጨንፈር ሃማመተኤ ኣብቲ ዞባ መንእሰይ ዑስማን መሓመድ ብወገኑ፣ ማሕበር ብኩለንትንኦም ብሉጻት መንእሰያት ንምህናጽ ቀጻሊ ጻዕሪ የካይድ ከም ዘሎ ብምሕባር፣ ሽልማት ፊዕማ ኣካል ናይዚ ምዃኑ ብምጥቃስ፣ ካብ 2008 ኣስታት 300 ተምሃሮ ተሸሊሞም ምህላዎም ኣብሪሆም። ብኻልእ ወገን፣ ኣብ ዞባ ደቡብ ብደረጃ ኣብያተ ትምህርቲ ብሓምላይ ክለባት ተወዲቡ ኣብ ዝካየድ ናይ ምግራብ መደባት፣ መባእታ ቤት ትምህርቲ ሳትረ ብመንደፈራ ተሸላሚት ኮይና። ብ23 ሰነ ኣብ ዝተኻየደ ናይ ምሽላም ስነ ስርዓት፣ ሓላፊ ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኣቶ በረኸት ተኽለስላሴ፣ ተምሃሮን መምህራንን መባእታ ቤት ትምህርቲ ሳትረብ ኣብ ቀጽሪ ቤት ትምህርቶም ንዝተኸልዎ ፈልስታት ብግቡእ ተኸናኺኖም ነቲ ከባቢ ናብ ሓምላይ ብምቕያር ብደረጃ ዞባ ከም ተሸለሙ ሓቢሮም። ርእሰ መምህርታ ቤት ትምህርቲ መምህር ጽገ ወልደገብርኤል ብወገና፣ ሚስጥር ዓወቶም ውሁድ ጻዕርን ተበግሶን ወለድን ቤት ትምህርትን ምዃኑ ኣረዲኦም። ኣመሓዳሪ ንኡስ ዞባ መንደፈራ ኣቶ ኣብርሃም ሓጎስ ድማ፣ ገረብ ምትካልን ምዕቃብን ህይወት ምዕቃብ ምዃኑ ብምጥቃስ፣ ኩለን ኣብያተ ትምህርቲ ንምግራብን ምክንኻንን ኣግራብን ኣቓልቦ ሂበን ክነጥፋሉ ጸዊዖም። ኣብ ልምዓትን ዕቤትን ሃገር ኣበርክቶ ዝገብር ክኢላዊ ዓቕሚ ንምምዕባል ብዝካየድ ዘሎ ቀጻሊ ጻዕሪ፣ ዓመታዊ ካብ ዝተፈላለያ ኣብያተ ትምህርቲ ስነ ኪነት ኣማኢት መንእሰያት ይምረቑ እዮም። ከም ኣካል ናይዚ ድማ ቤት ትምህርቲ ንግዲ ደንደን ብ26 ሰነ ንክልተ ዓመት ከተምህሮም ዝጸንሐት ተምሃሮ ኣመሪቓ ኣላ። ብርሃነ ዓንደመስቀል ጸብጻብ ኣለዎ። ሕሳብ 161 ብምሕደራ ዋኒን፣ 99 ብሴክሬታርያል ሳይንስ፣ 51 ድማ ብላይብሬሪ ሳይንስ ከም ዝሰልጠኑ ተገሊጹ። ርእሰ መምህር እታ ቤት ትምህርቲ መምህር ዳንኤል ጃምቦ ኣብ ዘስምዖ መደረ፣ ንዕላማ እታ ቤት ትምህርትን እተካይዶ ንጥፈታትን ድሕሪ ምብራህ፣ ናብታ ቤት ትምህርቲ ዝኣትዉ ተምሃሮ 11 ክፍሊ ብምዃኖም፣ ኣብ ናይ ካልኣይ ደረጃ ሃገራዊ መልቀቒ መርመራ ተኻፊሎም ንላዕለዋይ ደረጃ ትምህርቶም ዝቕጽሉሉ ዕድል ከም ዘለዎም ኣብሪሁ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርትን ስልጠናን ኣቶ ተስፋይ ስዩም ኣብ ዘስምዖ መደረ፣ ቤት ትምህርቲ ንግዲ ደንደን ኣብቲ ኣዝዩ ኣገዳሲ ክፋል ቁጠባ ዝኾነ ፋይናንስያዊ ወፍርን ምሕደራን ትገብሮ ዘላ ኣስተዋጽኦ ብቐሊል ከም ዘይግመት ገሊጹ። ወኪል ተምሃሮ ብወገና ንህዝቦምን ሃገሮምን ብዓጸፋ ስራሕ ክኽሕሱ ዘለዎም ድልውነት ኣረጋጊጻ። ኣብቲ ኣጋጣሚ ኣብ ትምህርቶም ጸብለልታ ንዘርኣዩ፣ ከምኡ እውን ፍሉይ ኣበርክቶ ንዝገበሩ መምህራንን ካልኦት ሰራሕተኛታትን ሽልማት ተዓዲሉ። ቤት ትምህርቲ ንግዲ ደንደን ካብ 1999 ክሳብ ሕጂ 3451 ተምሃሮ ብዝተፈላለየ ዓውድታት ኣመሪቓ ኣላ። ኣብ ከተማ መንደፈራ ብምክትታል ኣሃዱ ህዝባዊ ጥዕናን ወተሃደራት ከተማን ዝተረኽበ ኣብ ትካላት ንግዲ ንመሸጣ ቀሪቡ ዝጸንሐ ግዜኡ ዝሓለፈ ሃለኽቲ መግብታት ተቓጺሎም። ሓላፊ ሕግን ስርዓትን ንኡስ ዞባ መንደፈራ ኣቶ መሓመድ ኪያር ሳልሕ፣ ኣብ ትካላት ንግዲ ኣብ ዝሽየጡ ሃለኽቲ ብፍላይ ድማ ዕሹግ መግብታትን መስተታትን ቀጻሊ ምቁጽጻር ከም ዝግበር ብምሕባር፣